ኣባል ናይታ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ቅድድም ብሽግለታ መክሰብ ደበሳይ ተዓዋቲ ናይቲ ሰለስተ መድረኻት ዘጠቓለለ ብ12 መጋቢት ዝጀመረ ዙር በሊዳ ኮይኑ። ኣብ ቀዳማይ መድረኽ ናይቲ ውድድር ቀዳማይ ዝወፅእ መክሰብ ብጠቕላላ ንናይ ግዜ ዕውት እትወሃብ ቢጫ ማልያን ንሓያል ቮሎቺስታ እትወሃብ ቀያሕ ማልያን ብምዕዋት ደሚቖም። እዚ ከምዚ ኢሉ እንከሎ ብቐዳም 14 መጋቢት ኣብ ዝተኻየደ 110 ኪሎ ሜትር ዝሸፈነ ሳልሳይ መድረኽ ዙር በሊዳ ኤርትራዊ ተቐዳዳማይ መሓሪ ተስፋጽዮን ካብቲ ቀዳማይ ዝወፅእ ኣልጀርያዊ ሂሻም ሻባነ ብ12 ካልኢት ድሒሩ ሳልሳይ ብምውፃእ ኣብ ፖድዩም ከም ዝደየበ ማዕከናት ዜና ኣልጀርያ ሓቢረን። ኣብዚ ብኣህጉራዊ ማሕበር ቅድድም ብሽግለታ ማለት UCI ናይ 2.1ን 2.2ን ደረጃታት ዝተዋህቦን ትሽዓተ ዝተፈላለየ ውድድራት ዘጠቓልልን ዙር ኣልጀርያ 2015 እትሳተፍ ዘላ ብኣሰልጣኒ ዮናስ ዘካርያስ እትእለ ሃገራዊት ጋንታ ቅድድም ብሽግለታ ኤርትራ ንተቐዳደምቲ መክሰብ ደበሳይ፣ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝግሄር፣ ሜሮን ኣብርሃምን መሓሪ ተስፋጽዮንን ዝሓቖፈት እያ። ዝሓለፈ ዓመት 20 መድረኻት ኣብ ዘጠቓለለ ኣህጉራዊ ውድድር ዙር ኣልጀርያ ንተቐዳደምቲ በረኸት የማነ፣ መክሰብ ደበሳይ፣ ኣሮን ደብረጽዮን፣ ኤልያስ ኣፈወርቂ፣ ኣማኑኤል ገረዝግሄርን ዮናስ ተኸስተን ዘሰለፈት ሃገራዊት ጋንታ ቅድድም ብሽግለታ ኤርትራ ዝንዳኣት ውፅኢት ምምዝጋባ ዝዝከር እዩ።